ስለምንታይ ትስእሎም ንዓታቶም? ስለምንታይ ትስእሎም ተጨኒቖም ከለዉ፣ እናነብዑ እናደኸሙ ከለዉ ኣብ ስእሊ ክትሪኦም ባህ ይብለካ? ሞት ኣነ ብዓደይ ክመውት እዩ ዝግባኣኒ ክብረተይ። ሪሊ ህይወተይ ክነግረካ ኣነ። ሪሊ ህይወተይ ይብለካ ኣለኹ። በቲ ብንእስነተይ ዝወጻእክዎ፣ በቲ ብንእስነተይ ሕማቕ ነገር ኩሉ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጺአ እኒአኹ። ላሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስዖም ዝናነይና ደስ ዝባሎ ቪድዮታት እኒኡ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክትኾን እስኪ ብዛ ዘለላ ቪድዮ እስኪ ንጀምር። ኣሕ ዋይ እዛ ቆልዓ ክስድድ ይብለና ኣሎ። እስኪ ዋይ እዚ ቆልዓ ክስድድ ይመስለኒ እንተለይ ተሳሒተ። ካበይ ዲኻ ተወሊድካ? ካብ ከብዲ ወላ ካብ ምንታይ? ካብ ከብዲ። ካብ ከብዲ ዲኻ ተወሊድካ? ከም ካልእ ዓዲ ግን። ነውራም በዓለገ። ከምዚ ዓይነት ቆልዑ ክህልዩ ተለዉ ኣሕዋት ንእሽተይ ቅንጭው እናበልካ ክዓብዩ ተለዉ ንእሽተይ ስነ ስርዓት ገይሮም ክዓብዩ። እዋ። ወይ ኔኻ ቆልዓ ተኣምር እዩ። እስኪ እዚ ከዓ ኣሕዋት ቆልዓ ዲና? ኖ፣ ኖ፣ ቆልዓ ኣይኮነ፣ ሶሪ፣ ኣብ ቆልዓ ስለ ዝነበርኩ እየ። ሰበይቲ ዲና ንብላ ወይስ ሰብኣይ እዩ? ህዋ፣ እቱም ሰባት ንፕሮሞሽን ኢልካ ከምዚ ዓይነት ለየድሊ ነገራት ክሳብ ክንድዚ? ህዋ። ኣይግበር እዩ፣ ኣይግበር እዩ ዝሓወይ። ማለት ሰብኣይ እኮ ኢኻ፣ ሰብኣይ እንዲኻ ኩርዕ ኩርዕ። ከምዚ ዓይነት ፕሮሞሽን ለስርሕ ነገር ተሃልዩ ብጓል ጌርካ ተስርሖ። ንምንታይ? ንምንታይ ወድነትካ? ነውራም። ዋ፣ ኣቱም ሰባት ጉድ ከሪእና እዮም ቀንዮም እኮ። እሺ፣ ንቐጽል እስኪ ናብ ቪድዮና። ዋ። ሕምባሻ። ሽኮር? ከፍ ኣቢላታ። ክመጽእ እንዴ? ኣረ ክመጽእ እንዴ? እስከ? ስዋ? ሜስ? መለሊኽ? ብርለ? ድስተ ድዩ? መርዓ? ኖ፣ ኖ። ወሰደ። እንታይ? ዋንጫ? የስ። መንገዲ። ጽርግያ? ትኽእል እያ፣ ትኽእል እያ። ወይ ቪቪያን። ግደፎ፣ ወላ ሓደ። ብጣዕሚ እያ ሰብኣይ። ኣረ፣ ኣጆኻ፣ ኣጆኻ፣ ደሓን። ወይ ደገ። ጋዜጣ? መጽሓፍ? ኣንቢበ። ኣንባባይ። ደራሳይ? ጸሓፋይ? ደራሲ? ኣሃ፣ ባንክ ድሰርሕ? ኖ፣ ኖ። ኣብ ኤርትራ? ጽናሕ። ኖ፣ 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 ኖ። ሕጂ ጽሒፉ ፕሮሰስ። እንታይ ገባሪ እዚ? ማሕተም ሃሪሙ። ፖስታ። ኖ፣ ኖ። ደብዳቤ። ሰብኣይ! ድገም፣ ድገም፣ ድገም። እንታይ ክደግም? ወዲእለ እኮ። ኖ፣ ኖ፣ ድገም። ወዲኣቶ እያ። ንድገሞ በቃ እንደገና። ሕራይ። ቀዳመይቲ በልያ። ደብዳቤ። እታ ቀዳመይቲ። ሕምባሻ። ወዲና እኮ ኢና። ኧረ በጣም፣ ኣነ ከረድኤክ ዶ? እወ። ኧረ በጣም ትለያለሽ፣ ጎበዝ። ትለያለሽ። ወይ ጉድ። እሺ፣ ንቐጽል እስኪ። ከምዚ ዓይነት ጸወታ ብጣዕሚ ደስ በሃሊ። ንቐጽል። ድስቲ። ድስቲ በል ድሕረይ። ድስቲ። ኣገይን። ፈረንጂ ድዩ? ድስቲ። ላውድሊ። ድስቲ። ካራ፣ ያ? ካራ። መቦኮርያ። ኻልኣይ። ፋየር። መቐስ። መቐስ። ትግርኛ ከማን ኣነ ይፈልጥ። ጨው። ባጽዕ። ኦኬ። ጨው። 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 ወይ ጻዕዳ ኣሳቒኻዮ። እሺ፣ ኣብዚ ኸዓ እስኪ ጣጣማ ዓንዱ እንታይ እዩ ዝሰርሖ ኣሎ? ኣታ እትይዎ። ኣታ፣ ኣታ ክሓምም እዩ። እንታይ እዚ፣ እንታይ እዚ፣ እንታይ እዚ? እንታይ እዚ? ኣነ ይፈልጦ እዩ። ሕምባሻ። ሓቁ እዩ፣ ማለት ችግር እኒኦ፣ ጾም እኒኦ፣ ኣብ ስራሕ ውዒሉ መፂኡ ይኾን። ሜቢ ብልብል ንሓዞ። ወይ ጉድ፣ ወይ ጉድ፣ ዕንዱፍ። እንዲ ዝተልጠመካ፣ እንታይ ዝተልጠመካ? ወዲ ከምዚ ቆፅሪ ብቻ ትበልዕ? ህዋ። ኣብዚ ኸዓ እስኪ ዋላ 88 ይኹኒ፣ ንዕ ብቻ ህውከት። መዓንጣ ቁፅሪ 8፣ ኣነ ንዓኺ ጠሚተ፣ ናይ ዓይኒ ፍቕሪ ሒዙኒ፣ በጃኺ ገላግልኒ። መዓንጣ ቁፅሪ 8 ለብል ጉዳይ የብልናይ። እስኺ ብቻ ንዒ ይብለኪ ኣሎ። ኣታ ሓፍተይ ክድዮ። ዝሓውና ተቓፂሉ ሞይቱ እኒኦ። መዓንጣ ቁፅሪ 8፣ ኣነ ንዓኺ ጠሚተ። ኣይዞኻ ትመፅያ፣ ተፀበ። ሃምዚ ህይወት ተስፋ እንድያ፣ ተስፋ ግበር። ናይ ዓይኒ ፍቕሪ ሒዙኒ፣ በጃኺ ገላግልኒ። ወይ ምስኪናይ። እሺ፣ ንቐፅል ቢኒ ሓወይ። ኣይጠዓመናን ሎሚ ንፅባሕ እንድዕ እምበር። ኣቲ ወያል ተኣለይ እስከ። ቢኒ ሓወይ እንታይ ኮይኑ ካብ ብቕዓት ወሪዱ ኢለ ኣነ ይጭነቕ፣ እስኻ ትስዕስዕ። ጎጃብ። ወይ እዚኣ ዝሰራሕኻ። እሺ፣ ንቐፅል። ኣብዚ ኸዓ እስኪ ሚለን እያ መስለኒ። እንታይ እዩ ዝኹል ነገር ሓታ? ኣረ ሚሊ፣ እሺ። ይኣኽለና፣ ይኣኽለና። ናብ ኮንሰርት ይመስለኒ እንተ ደይ ተሳሒተ። እሺ፣ ንቐፅል። ኣብዚ ኮንሰርት እኒኦ። ዓበይቲ እዮም ነይሩ። ኣነ ካብ ዝሪኦም ዘለኹ ክለብ እዩ ይመስለኒ እንተ ደይ ተሳሒተ። ዝኾነ ዕዕ ኢሎም እዮም። ትዕውዶም እያ መፅያ ከምዚ ኢላ። እስኪ ብቻ ሓሪፍ እዩ ነይሩ። እስኪ ኣብኡ ሃሊኹም፣ ኣብኡ ዝነበርኩም ሰባት ሃሊኹም እስኪ ሓሳብኩም ኮመንት ግለፁ። ንቐፅል እስኪ። ወይ ጉድ፣ ኣብዚ ኸ ናይ እስኪ ሓደ ክልተ ቪዲዮታት ዕንዱ እስኪ እዚ ናይ ሓንቲ ቪዲዮ ሪና ንምለስ። ሓቂ። ሞት ኣነ ብዓደይ ክመውት እዩ ዝግባኣኒ ክብረተይ። ሪሊ ህይወተይ ክነግረካ ኣነ። ሪሊ ህይወት ይብለካ ኣለኹ። በቲ ብንእስነተይ ዝወጻእክዎ፣ በቲ ብንእስነተይ ሕማቕ ነገር፣ ኩሉ ነገራት ኣብ ዓደይ ስደት ዘሕለፍኩ ክረዳእካ ወዲ 5 ዓመት፣ ትሕቲ ቢንቶን ሩባን ጎቦን እምንን ኣብ ከምዚ ኣነ። ኣምላኽ ሂብኒ እዚ። ወዲኻ፣ ሱ ኣቕለካ እዚ ወደይ፣ በቃ፣ እዚ ናትካ ኢሉ፣ ኣምጽኒ ኣሎ፣ ዳስ፣ ብዙሕ ነገር ንዓሊምና ወደደይ መዓረይ። You know me? እንዲያ። እስኪ ብዙ ኸዓ ናይ ለጉቢባ ቪድዮ ኣላ ኣሕዋት ሪና ንመለስ። ኣነስ ኣይርዳእንን እዩ ዕላማይ ኣብዚ ዓለም ምምፀይስ እንታይ እዩ ኣይፈልጥን እየ ትብሉ ከረዳእኩም እየ። ትርጉም ህይወት ክትረኽቡ ኣይትፅዓሩ። ነቲ ዕላማኹም ብመንፅር ናይ ህይወት ክትርእይዎ ኣይትፈትኑ። ምኽንያቱ ህይወት መልሲ ረኺበላ ብዝበልክያ ሰዓት ነቲ ሕቶ መልክዑ ቀይራ እያ ተምፅእ። እዚ ኔቸር ንሓዞ። ሕጂ ዕላማና ደኣ እንታይ እዩ እንተልኩምኒ ግን እሱ ካብን ናብን ይፈላለ። በብውልቅና ከከም ባክግራውንድና፣ ሓሳብና፣ ውሽጣዊ ኢንቴንሽናትና፣ ድሌታትና፣ ባህግታትና ይፈላለ። ብጥቕሉል ኣብዛ ዓለምሲ ዕላማናስ እዚ እዩ ክትብል ኣይትኽእልን ኢኻ። ምኽንያቱ ድሕሪ 1000 ዓመት ነዞም ሕጂ ዘለና ትርጉም ዕላማ ንዕኦም ዘይ ዕላማ ክኸውን ይኽእል እዩ። ካብን ናብን ይፈላለ። ናይዛ ሕጂ ዘለናያ ምንባር ደቂቕ ግን በብውልቅና እንታይ ዕላማና ክንፈልጥ ኣለና። ስለዚ መደብ ክህልወና ክኽእል ኣለዎ። ቤንጃሚን ፍራንክሊን እንታይ እዩ ዝብሎ? መደብ እንተዘይብልካ ንኽትወድቕ መደብ ጌርካ ኣለኻ ማለት እዩ ዝብሎ። ስለዚ መደብ ተውፅእ፣ ናብቲ መደብካ ኸዓ ትጓዓዝ፣ ተግባር፣ ኣክሽን ትወስድ ማለት እዩ። ምኽንያቱ ተግባር ከይገበርካ ወይ ዝኾነ ኣክሽን፣ ዝኾነ ውሳነ ከይወሰንካ ኣብኡ እንታይ ኣሎ ክትፈልጥ ኣይትኽእልን ኢኻ። ተወዲቕካ ትመሃር፣ ተነፊዕካ ኸዓ ትቕፅል። ኣነ እፈልጥ እየ፣ ገለ ሰባትሲ ኣነ እኮ ከምዚ እየ ዝሓስብ፣ ገለ ግን ቀዲሞምኒ ገለ ይብሉ እዮም። ብጻይ ቁኑዕ፣ ኣብ ዓራት ደቂስካ ከለኻ ገሊኦም ድሮ ሰጒሞም ኣለዉ። ህይወት ከምኡ እያ። ስለዚ እቲ ስኻ ኣብ ውሽጥኻ ዘሎ ዕላማን ሓሳብን ብኣክሽን ኢኻ ናብ ተግባር ትቕይሮ። ቻይናውያን ከኣ 1000 ኪሎ ሜትር ብሓደ ስጉምቲ ዝጅምር እዮም ዝብሉ። ምጅማር ከኣ ብምጅማር እዩ ዝጅምር። ትጅምር፣ ትኸይድ፣ ተወዲቕካ ትመሃር። ህይወት ተመክሮ እያ። እሞር ከኣ ህይወት ብተመክሮ ክትነብራ እያ እኮ መኣዛ ዘለዋ እምበር፣ ብፍልጠት ጥራይ፣ ብናይ ሰባት ክስታይ ጥራይሲ it's not easy፣ ከምዚ ቀላልሲ ኣይኮነትን። ካብ ባዕልኻ ክትርዳእ ሞር ሰንስ ኣለዋ ህይወት። ስለዚ ትኣቱ፣ ይፌል፣ ተወዲቕካ ትትስእ፣ ትመሃር። ወላ ሓንቲ ኢዚ ነገር እዩ። ወላ ሓንቲ ኮለል ዘድልዮ ነገር ኣይኮነን። እስኪ ኣሕዋት ናይ ሎግቢባ ቪድዮ ከምቲ ዝረኣኹሞ እዩ ዝመስል። እስኪ እዚ ከዓ ናይ መጨረሻ ቪድዮና ክትኾን ኣብዚ ዘላ ብዛዕባ ኣብ ሰሙን እዚ ዝቐነየ ብዛዕባ ኣቦ ማዕበል ኣብ ዩቲዩብ ኣውፂኦም ዝዘርግሕዎ ቪድዮ፣ እስኪ ኣብዚ ናይ ኢሳያስ መግለፂ እኒኣ እስኪ ርኢናያ ንመለስ ኣሕዋት። ስለምንታይ ትስእሎም ንዓታቶም? ስለምንታይ ትስእሎም? ተጨኒቖም ከለዉ፣ እናነብዑ እናደኸሙ ከለዉ ኣብ ስእሊ ክትሪኦም ባህ ይብለካ? ስለምንታይ ከምኡ ትገብር ኣለኻ? ብናይ መን ፍቓድ ከምኡ ትገብር ኣለኻ? ንፕሮፓጋንዳ፣ ንዜና ከምኡ ትገብር ነውሪ እዩ ኣባና፣ ኣብ ባህልና። እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝሪኦኹሞ እዩ ዝመስል፣ ብውልቀ ሰባት ከም ዝተገበረ እዩ ብዙሕ ሰብ እውን እናተናገረ ነይሩ። ብቻ ትፈልጥዎ ሓሳብ ተሃልዩኩም እስኪ ሓሳብኩም ኮመንት እናገለጽኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም፣ ፒስ ይመችኩም ደቂ ዓበይቲ።